እዚ ቦታ እዚ ዝነበርዎ ቁራ ሰዱም እዩ ዝበሃል። ያኒ ሓንቲ ቀርያ ጥራሕ ኣይኮነት፣ ያኒ ሰለስተ፣ ኣርባዕተ፣ ሓሙሽተ ቀርያታት እየን ነይረን። ሕጂ እዚ ኩሉ እዚ ሰዱም ይበሃል። ሕጂ ኣብዚ ቦታ እዚ መሕለፊ ናይ ነጋዶ እዩ ነይሩ። ካብ ደቡብ ናይ ኣልጀዚራ ኣልዓረብያ ዝመፁ ናብ ሰሜን ዝኸዱ፣ ካብ ሰሜን ናብ ደቡብ ዝኸዱ ብኡ እዮም ዝሓልፉ ነይሮም። እዚኦም እንታይ ዝኣመሰለ እኽሊ፣ እንታይ ዝኣመሰለ ዘቢብ፣ እንታይ ዝኣመሰለ ሕሩጭ፣ እንታይ ዝኣመሰለ ክዳውንቲ፣ ዝተፈላለየ ዓይነት ብኣቶም ዝሓልፉ ነይሮም። እዚኣቶም ድማ ብዙሕ ኣይነበሮምን። ከምዚ እንታይ ተሰሚዕዎም፣ ከምዚ ተሰሚዕዎም፣ እዚኣቶም ከም ዝዳሎስ ንሕና ደይብልና ኢሉ ተሰሚዕዎም። ሕጂ እዚ መጀመርታ፣ እታ መጀመርታ ነጥቢ እዚኣ እያ። ሊኣኑ እንታይ እዩ ዘሎ? እቲ ረዝቂ ረብል ዓለሚን ዝቐሰመልካ እንድሕር ደይትቕበሎ ኾንካ፣ እንድሕር ደይትፈትዎ ኾንካ፣ ኣነ ንምንታይ ከምዚ ኮይነ፣ እዚ ንምንታይ ኮይኑ ትብል ኮንካ፣ እዚ መጀመርታ ስጉሚት ናይ ሸይጣን እዩ። ሕጂ ከምኡ ኢሎም ምስ ጀመሩ፣ እዚ ጉዳይ እዚ ኣብቲ ልቦም እንዳተገላበጠ ከሎ ናበይ ሰጊሩ? ናብ ሓሰድ።